سلام كمل لكم تخطاتلتي ميلاتيو بنلومي استدالو حادش حابريتاتات حيزنا لكم مقربنا لنا كساب مداتا زينانا حابيركم ناخدن هنا نحدم بقدامنت حوحات بمخنياتنا حزبي امبيتانينتن ناي باجت حزراتن زحاسو ناي كنات من قسقاس كجمر كم زي خارة تقليتهم حوحات حدش ناي كنات وفرن مجمرة بكبيد مدلاو زنبرة انتخون أبز أوان زجن بزجت أموناي بجت حزراتن ناي حزبي امبيتانينتن وش سراوتو ز تخسته ناي امبيتانينت من قسقاس مخنيات زحاسو وتادرام قسقاس كجمر كم زي خالم لو زوت زلو حابريتات يملاختهم تزوت حابريتا كم زملاختو حوحات أبر الهزبن سراوجن قاتم وزلو قندي محنقوتاتن معبالتاتن أمررها حوحات نتقرين هزبان نمدحانينا ننقسقس لنا بموال نحزبين مأمانن دقافين مقوارن بقديتا زكايدوم نأخواتات زعرتات بهزب زي تقبالنت كاب مركابو بتوسخي تستحاسبنا يكيناته وهو كفتر كم زي خالت حابيرهم عدق سراو زلو أولات هزبي انت زي دقيفنا نابزخونو بوتا كنبتسحين خلن بموال تأزاز جنرالات بيبلو خمزلو تقليتهم بسانك زرما سراوتنا تبتنا كابتو دبنا وطخم زركب تحابري ترقاقتهم بمسرات زوات زينا هزب تقراي بفلاي دما مناسي كم كالوت مناسي ناي ممهارن ناي مسرحن ناي مبلصاغن حاشيوت ناي ممراح سواء مسلوم ان مخبار هابلع الحوحات تجمروا ناي بيتنينت قالتي زياده خطناخرو كم زلوم دما تحابيرولو كونريل برهانا أجزو أجو نسراوتي جنبار حاموشة بيف ملغ تحليف اللهم بقالسي بحوراو علامة جميرنا يلنا قبل تسميعهم بحرام ريت زمدون هبو الدوان متنخارن تركبو حيلتات بيف أعزاز جنبار حاموشة خونده كونريل برهانا أجزو أب استرخبلو ناي سراوتين تات مدرخ بمكاد لو بوليتيكا وتادراو خنتات زملاخت مسمر ملخ تحليف اللهم أب تيلو مزو عليه ناي سراوتين تاتن مدلاو المدرخ كونريل برهان أجو ناتي أب مونغو أمر رحاتات زلو فللي هلو نات سراوتين علامونا ملكتو هابزها بوريتهم سراوت حوحات تمالي فريسهم حامسا سبيوم يبلونا نيروم حزقن نسوم يفرسلون بر نحنا ينفرسن بموال سراوتي كاب اوانا اوان امهناتن مودابن حقما معباين كم زركب الرقاقيتهم ناتي أمونغو استفلالي وتادرون بوليسكون أمرر حاتقره استفتر مرحاق بزبلكت نتو مدحرات جميران مودة أي خلون قال سيب حبراو علامة جميرنا مودة أبي وامغن تفلالنا بمعال كاتيف للي قاب مسمرن علامان موزة زي تبقس خمس خونس ميرلو سراوتي تي بي اف بحيلي تقفيفو زي كونس لو تساني غزمة خمس خونس زملاخة تتأزازي سراوتنا سراتي هانيتنايو زي بلوهم دفاع كنف الرسمبر مع عين سبرن محتم عين منتلن بمعال نايت سراوت اللوه نسرعات حقن استخاتل لأنبر زي حقاو تقبارات زختل كم زخنا قلتهم أبز اوان زي كمبار حموشت بيف سراوتو أمهناتن مدلاون أب مقبار كم زركب زملاختو من جتاتنا ازي أمونغو استفل الحال تازر أزلو بوليتكان وتادراون ودرت أمز عينايت زوا خونزا سحابي تلوا خمسلو يكمعتم ቅዱስ ሲኖዶስ ቤተክርስቲያን ትግራይ ኣብ መንጎ ብጻት ኣቦታት ዝነበረ ኣፈላላይ በለዘብ በመፍታሕ ናይ ሓላፍነት ምልዋጥ ኣካይዶም ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስቲያን ትግራይ ካብ 20 ክሳብ 21 2018 ዓም ትምረት ኣብ ዘካይዶ ምልኣቶ ጉባኤ ኣብ ውሽጢ ኣመራርሓ እታ ቤተክርስቲያን ተፈጢሮ ዝነበረ ዘይምርዳእን ኣፈላላይን ብመንገዲ ውሽጣዊ ለዘበን ሰላማዊ ዘተን ክፈትሖ ምኽኣሉ ገሊጾም እቲ ቅዱስ ሲኖዶስ ድሕረት ዘካይዶ ህጹት ምራተ ጉባኤ ኣኼባ ኣብ ውሽጢ መምሕዳርን ኣመራርሓን ዝነበሩ ዘይምርዳእት ንምእላይ ውሽጦ ሓድነት እታ ቤተክርስቲያን ንምእማን ዝሕግዝ ናይ ሓላፍነት ምልዋጥ ከም ዝገበረ ተሓቢሩሎም ቀደም ኢሉ ኣብቲ ዞባ ከገልግሉ ዝነበሩ ብፁዕ ኣቡነ ምርሃ ክርስቶስ ካብ ሓላፍነት ዝተኣለዩ ክኾኑ ከለዉ ብናይ ሰሜን ምዕራብ ትግራይ ሽረንዳ ስላሴ ሃገረ ስብከት ሊቃነ ጳጳስ ዝኾኑ ብፁዕ ኣቡነ ጴጥሮስ ተተኪኦም ኣለዉ ነዊሕ እዋን ዋና ጸሓፊ ቅዱስ ሲኖዶስ ብምዃን የገልግሉ ዝነበሩ ብፁዕ ኣቡነ ኣረጋዊ ካብቲ መዝነት ዝተኣለዩ ክኾኑ ከለዉ ብናይ ደቡብ ምብራቕ ትግራይ ሃገረ ስብከት
ሊቀ ጳጳስ ኾኑ ብፁዕ አቡነ ዕንባቆም ተተኪኦም ኣለዉ። መንበረ ሰላማ ካሳቴ ብርሃን ቤተክርስትያን ትግራይ ድሕረቲ ኣብቲ ዞባ ዝነበረ ደማዊ ኩናት ባህላዊ ህላውን ኣዋጅ ኣብ ዘውፅሉ እዋን ጀሚሩ ኣብ መስርሕ ምምሕዳርን ከምኡውን ኣብ ውሳነታትን ምምቓል ሓላፍነትን ዝተፈላለዩ ውሽጣውን ናይ ኣሰራርሓን ናይ ኣመራርሓ ኣፈላላያት ክረኣዩ ጸኒሖም እዮም። ብፍላይ ኣብ መሪሕነት እቲ ሲኖዶስን ምምሕዳር ኣህጉረ ስብከትን ዝነበሩ ዝተፈላለዩ ራእይታት ንኸምዚ ዝበለ ምልዋጥ ምኽንያት ከም ዝኾነ ይግለጽ። ዘንጸላልዎ ዳግማይ ጽንተት ንምምካት ሕድሕድ ትግራዋይ ግቡእ ክፍጽም ከም ዝግባእ ተገሊጹ። መድረኽ ዘተ ዘበስኒ ብሄራዊ ጽንተት ኣባላት ፖሊስ ኮሚሽን ትግራይ ሎሚ 22 ሐምለ 2018 ዓ.ም ኣብ ከተማ መቐለ ኣዳራሽ ሓወልቲ ሰማዕታት ኣብ ዝተሳለጠሉ እዋን እዮም። ኣብቲ መድረኽ ተረኺቦም መማያጥ ጽሑፍ ዘቕረቡ ምክትል ፕሬዚዳንት ትግራይን ሓላፊ ቢሮ ፍትሕን ትግራይ ኣይተ ኣማኑኤል ኣሰፋ ከም ትግራይ ግዝኣታዊ ሓድነት ንምርጋጽን ዝተመዛበለ ህዝቢ ንምምላስን ሕውእ ትግራይ ንምርጋጽ ኣብ ዝሓለፉ ዓመታት መስርሕ ሰላም ተፈቲኑ ተስፋ ከም ዝተሰኣነ ገሊጹ። እዚ ድማ ካብ ባህረ ጸላእ ዝብገስ ከም ዝኾነ ብምሕባር ህልውና ህዝቢ ትግራይ ኣብ ትግራይ ብዝፍጠር ዓቕምን ብዝድልድል ሓድነትን ጥራሕ ከም ዝፍጠር ኣረዲኦም። ጆኖሳይደር ስርዓት ብልጽግና ጸላእ ህዝቢ ትግራይ ምዃኑን ሓያል ንጉስ ንክኸውን ህዝቢ ትግራይ ኣበርኪኻ እዩ ብዝብል ንዳግማይ ጽንተት ሙሉእ ምድላው ከም ዝገበረ እውን ኣይተ ኣማኑኤል ሓቢሩ ኣሎ። ስለዚ ህልውና ህዝቢ ትግራይ ዝረጋገጽ ኣብ ልዕሊ መቃብር ስርዓት ብልጽግና ምዃኑ እውን ተዛሪቡ እዮም። ነዚ ንምዕዋት ሙሉእ ውሽጣዊ ድልውነት ምግባር ከም ዘድሊ ዝገለጸ ኣይተ ኣማኑኤል ቀዳማይ ስራሕ ድማ ሰራዊት ምጥንኻር ኮይኑ እቲ ሰራዊት ተዓዊጡ ሃልዋትን ድሕነትን ትግራይ ከረጋግጽ ዘኽእል ዓቕሚ ንምፍጣር ኩሉ ትግራዋይ ነዚ ድልው ክኾን ጸዊዑ ኣሎ። በተመሳሳሊ ስርዓት ብልጽግና ንምቕባር ተመሳሳሊ ሓደጋ ህልውና ብዘለዉ ኣካላት ምሕዝነት ከም ዝተፈጥረ እውን ኣዘኻኺሩ ኣሎ። ብኻልእ መዳይ ኣይተ ኣማኑኤል ጸላእቲ ህዝቢ ትግራይ ንምንብርጋኽ ስነልቦናዊ ኩናት ከም ሓደ መሳርሒ ብሰፊሑ ይጥቀሙሉ ምህላዎም ዝገለጹ ኮይኑ እቲ ተግባር ህዝቢ ንምርዓድ ዝግበር ወፍሪ ኮይኑ ከም መሳርሒ ተጋሩ ባንዳታት ከም ዝሳተፉ እውን ገሊጹ። ኣብዚ ንጽረት ብምፍጣር ህዝቢ ክረጋጋዕ ሓይሊ ሰላምን ጸጥታን እጃሞም ክዋጾ ጸዊዑ። በፖለቲካዊ ፍልያት ኣብ መንጎ ተጋሩ ዝነበረ ወጥሪ ተጠናኺሩ ይቐጽል ኣሎ። ኣብ መንጎ ዝተፈላለዩ ፖለቲካዊ ወገናት ትግራይን ኣመራርሓን ዘለዎ ዘይምትእምማን ናይ ሓሳብ ኣፈላላይ ናብ ዝለዓለ ደረጃ ብምጽሑ ኣብ ልዕሊ ሓይሊ ሰላም ትግራይ ፖለቲካዊ ሰንብራት ይሕድር ምህላው ምንጭታትና ሓቢሮም። እቲ ወጥሪ ብፍላይ ድሕሪ ጥሪ 15 2017 ዓ.ም ዘጋጠሙ ዕዋለታት ስዕቡ ዝገደደ ከም ዝኾነ ዝገለጹ እቶም ወገናት ኣብቲ ቃልቲ ዓብዪ ኣበርክቶ ዝነበሮም ሰባት ሕቶ መሰሎም ብምልዓሎም ጥራሕ ትግራዋይ ኮንካን ዝብሉ ቆሰታት ይበጽሖም ከም ዘሎ ተፈሊጦም። ብተወሳኺ እዚ ፖለቲካዊ ፍልዚ ናብ ሓራ መሬት ብምስጋር ንሓደሽቲ ወገናት ናይ ምሕዝነት ድልድል ኣብ ምሕንጻጽን ነበርቲ ኣሕዋት ናይ ምግላል ዘይትረጋጋዕ ኩነታት ይፈጥር ኣሎ። እዚ ብጉጅለ ህወሓት ዝግለጽ ዘሎ ኣካይዳ ኣብ መጻኢ ናይቲ ዞባ ፖለቲካዊ ሰላምን ውሕስነትን ዓብዪ ስጋኣት የንጽላልዎ ከም ዘሎ ተሓሰብቲ ይሕብሩ። ኣብዚ እዋን እዚ እቲ ኩነታት ብትኹረት ዝከታተልዎ ዘሎ ወገናት እዚ ወጥሪ እዚ ናብ ዝገደደ ደረጃ ከይበጽሕ ብሓባር ናይ ምውሳን ኣድላይነት ከም ዘለዎ እውን ተሓሳስቦም። ክብራት ተኸታተልቲ ሜላቲዩብ ሎሚ ዝተዳለወ ሓደሽቲ ሓበሬታታት ነዞም ዝተኸታተልኩምዎም ይመስሉ ነይሮም። ነሰናይ ምክትታልኩም ድማ ዜናና ነመስገነ ሰላም።